سلام زي خبركم تخاتلتي بين تي في نلو محموس شوعات حملة زيت تدالو على وزينات تزلكم متيلخو كم وترو كسافة أميرباتنا نختك كتاتولنا ندعدمكو بقدامنة أرأس زينا بايتو إثيوبيا بمعرب ولغان استفتسم هلكيت اتتصاري كوميتي أوقيمو كتالس نتبواوي إيرتراوي أمريكاوي رابر نيبس حصل بقتلة قبنيا خوينو ترخيبو جنرال آل برهان حموشت أبالات حيلي نناتنة لوطن كاب سلطان أباريرو هلاو بحريا إيران أبك أي بحريه إسرائيل سقات فتيرولا سلسته درفتات مايكل جاكسون تالين بوريس جونسون كاب حلفنة عقابة وصل في كورد مخانون كالين زد هسس مدبات حزلكم همت إلخو سناي ناي مكتتال غزي انداتا منخم ابزا چانال دما ناي وترو تخاتلتي نختكونو سابسكرايب بمغبار ناي دول ملكت كتوقو بخبري يقدمكم بايتو إثيوبيا معرب ولغان استفتسم هلكيت اتتصاري كوميتي أوقيمو تحتواي بايتو وكلت حزب إثيوبيا معرباو زوبات هاجرن استفتسم قتلت لعل 300 سلامويان سبات اتتصنع كوميتي أوقيمو بفلاي ابتي كبابي قلم ولغا استفتسم زسكحك حاربنا وتكبار تباهلو زغلت زلو فصامي جنبار حرنت اورمو فصيمو كبليو منግስት ሀገር ዘخصص حلفت جنبارነት ናይ መንግስት ኢትዮጵያ ክስ በመንጻግ በአንጻሩ ኃይልታት ጸጥታ መንግስቲን ዘጋጠሙ መስረት ንምሽፋን ዝፈጽሙ ይባል ምላሽ ይቦም እዛ ተቆም ዘላ ኮሚቴ ነት ተፈጽሙ ዝባል ዘሎ ጃምላው ህልቂት መን حلفነት ከም ዝወስደሉ እንዳግማይ ተመሳሳለ ፍጻመ ኺኽሰት መፍትሕ ከተናዲን ትጽቢት ተገይሩላ ይርከብ بهوت زملتو قال نبرت كلام ولقى أبط أشاتات كوابتات عدتات انتحابيهم كم زلو يوم هنا عين مساخر زقلسو زلوم حبرة أفريقيا نتفتسامي مزمل كتاب زوطو مقلتيه منقسي زي خيو سده توطي مرمراخ كير تلابيوم اتحبرت بتوساخي فررلاوي منقست دحنت زيقاتاتو محلاو حلافنتو مخانو بمزخار نتي مولو آغالبو سيحيو زلو حيلتات تقراي زكاير كونات بسلام فتحو أبستفلالي زواتات زتل على بهر زمن كاليو قجت كهد تسويعوم بتوسخون فدرالوي منغست ኢትዮጵያ መንግስት ክልል ትግራይ በመንጎኝነት ፕሬዝዳንት ኡሁሩ ኬንያታ አብ ኬንያ ዝርብ ሰላም ከም ዝጅምሩ በማዕከና ዜና xቃል ህድሕር መቅናይ ሰልፍ ብልጽግና አብዘተ ሰላም ዝውክል በመክተል ቀዳይ ሚኒስትር ጉዳያት ወጻን ደመቀ መኮንን ዝምራሕ ሸውዓተ ዛባላቱ ኮሚቴ አቂሙ ይርከብ ቀታልስ ነጥባዊ ኤርትራዊ አሜሪካዊ ራፐር ኒፒስ ሐሳል በቅትለስ ገብነኛ ኮይኑ ተረኺቡ أبكلتشان عصرت تشعت ناب كتما لوس أنجلس سمنا طريز عبيز نبرة إيرتراوي زمو بقولو أمريكاوي سنتواوي رابر نيبسي حصل بتيت كامز التقاتل يذكر كتاليو دسالسان كلتن عامة إيريكي هولدر قبلنيا كون سلز ترخبه بقتلة تفريد اللوم تمال الروبو أبزو على مقابايا بيت فردين شدوش ساعتات مرتوتات دحر مسمع يوهن هولدر قبلنيا كونو سلز رخبه بقتلة كفرد وسينوم بحصل زصوا إيرمياس أسقرم أو أفدقن ايكداون تدوكوانو نشوعات عامة بزفلتو دوغزاوتو إيريك هولدر يوه بتيت تقتيلو مويتوم دحر ماتو سنة واويان بصوتون أفكرتي اندستري موزيكان بحبره نيحازن الزخري جيرو مليوم أبتفتسام خالوت كل تساباتون بتيت بمهرامو بخلتا فتنتات قتلتون قبرنيا كوينو سلستر خبه هولدر أبزبتس مسكرم أبزوها فردي نحلفت كفرد كامز خلي قلتم إيريك هولدر نيبسي حاصلنا أبالاتنا حانت قجل عوالو نايتي كوابي امنيروم هولدر أغديمون هنا حاصل كقتلو كامز خونه يفرار حنيروم مسخ آخر كامز قلتو كلتيومنا 10 دقائق قبلو مستسحابون حاصل مس بوليس كامز التحابرة ورا مس سمعن كل تشواغو تحيزو تملسو ايوه تاكويسو قاتلوم اتومن قتالي زطابو جله سمعتو مقصار سلز سانه شعون شعيو ابتبوتا تاكويسو قتيلو كوان تبلوم اتم غبايا ግን اتمتقعتي دايمه ديلو وطيونو زغبرو يو نزبل يوم تقبيلوم حاصل مس موت نايكل تشن 19 ሽልማት ስነ ጥበብ ብሉጽ አርቲስት ሂፕ ሆፕን ሽልማት ሰባውነትን ተዋህይቦዩም አብ ቀብሩ ለሊ 17 ተሳቲፎም ፕሬዝዳንት አሜሪካ ነበር ባራክ ኦባማ ነዝኽሪ ዝበቀ ሓድጊ በመሕዳጉ ነይድዎም ኣብ ሎስ አንጀለስ ዝነበር አባል ማህበረሰብ አዋሉ ነበር ሐሳል ነቲካ ሙዚቃ ዘረኸቦ ገንዘብ ንጽጉማት ጎሮ አብቱን መሕጋዝ ይውዕሉ ነይሩም
ድሕሪ ሞቱ ኣባላት ቤት ምኽርታ ከተማ ናይ ምዕራባዊ ገምጋም ጅግና ክብሉ ብምስማይ ኣብቲ ዝነበረሉ ዝነበር ኣብ ደቡባዊ ክፋል ሎስ አንጀለስ ዝርከብ ገዛውቲ ንዘሎ ሓደ መስቀላዊ መንገዲ ኣደባባይ ኒፕሲ ሃስል ተባሂሉ ክስየም ወሲኖም ብርያኒታ ኒኮልሰን እትባል ምስ ሆልደር ርክብ ዝነበራ ጓል ኣንስተይቲ ብግዲ ንቐታሊ ናብ ቦታ ቀትለት ብመኪና ወሲዳም ዝመለሰቶ ኮይና እታ ቀታሊ ቅድሚ ምትኳሱ ብረቱ ከቀባብል እንከሎ ከም ዝረኣየቶ ኣብ ቤት ፍርዲ መስኪራያ ንሳና ሃስል ኣብ ጥቃቲ ማራቶን ዝተባለ እንዳኸዳውንቲ ድኳኑ ዝኣዘዝዎ ምግቢ ክወስዱ እንከለው ከም ዝረኣዮን ሆልደር እናጎየ ኸይዱ ዓዊሉ ንሃሰል ሓሳብ ዲኻ ዝበልካኒ ክብሎ እንከሎ ከም ዝሰምዕ ተዛሪባ እታ ተቐታሊ ንኽእስር ኣንፈት ዝመርሐት ወይዘሪት ኒኮልሰን እቲ ብቕትለት ዝተፈርደ ሆልደር ቁሩብ ምግቢ ድሕሪ ምብላዕ ካብ መንኪኑ ወፂኡ ከይዱ ንሃሰል ከም ዝቐተሎ መስኪራ ኣብ ዝሓለፈ ሰሙነታ ቤት ማእሰርቲ ዝርከብ ሆልደር ብዙሓት እስራት ውልቀ ሰባት ከም ዝቐጥቀጦ እቶም ተኸላኸልቲ ጉጅለ ጠበቃታቱ ምስ ማዕከናት ዜና ሲቢሲ ሓቢሮም እቶም እስራት ሆልደር ኣብ ከባቢ ርእሱ ብላማ ከም ዝጠባብሑን ኣብ ሕክምና ቆሲሉ ከም ዝተሰፈየን ተሓቢሩ ጀነራል አልቡርሃን ሓሙሽተ ኣባላት ሓይሊ ንናጽነትን ለውጥን ካብ ስልጣን ኣባሪሩ ወታደራዊ መራሒ ሱዳን ጀነራል አብደል ፈታህ አልቡርሃን ሓድሽ መሰጋገር መንግስትን ምስራት ዘቕረቡ እማመ ብብርጌሳውያን ማሕበራት ድሕሪ ምንጻጉ ኣብ ስልጣን ዝጸንሑ ኣባላትን ማሕበረኮምን ካብ ስልጣኖም ኣባሪሩ ማዕከናት ዜና ሱዳን ብዝህቦ ዘሎ ሓበሬታ መሰረት ሓይልን ናጽነት ለውጥን ጀነራል አልቡርሃን መስሪቱ ዘሎ መንግስቲ ከተዓረረ ዘይኮነ ፍጹም ካብ ሱሩ ተማሕዩ ስልጣን ናብ ሲቪላዊ ምሕዳር ክቕየር ከም ዝደሊ ኣፍሊጡም እቶም ካብ ስልጣኖም ዝተሰጉ ሓሙሽተ ሰብ ስልጣን ወግዓዊ ናይ ስንብታ ወረቐት ከም ዘይተዋህቦምን ኣባላት ጸጥታ ሃንደበት መጽዮም መካይኖም ካልእ ንብረትን መንግስትን ከም ዘሕደግዎምን ንጋዜጠኛታት ገሊጾም ብኻልእ ወገን ኣብ ቀጻሊ ናይ ተቃውሞ ሰልፍታት ዝርከብ ህዝቢ ሱዳን ሓይልን ናጽነትን ለውጥን ነቲ ብጀነራል አልቡርሃን ዝቐረበ እማመ ከይቕበሉ ኣተሓሳሲቡ እቲ ወታደራዊ ጉጅለ ብዕልዋ ስልጣን ካብ ዝሓዘለ ዓለት ጀሚሩ ተኣማንነቱ ኣጥፊኡ እዩ ዝብል ህዝቢ ሱዳን ኣብ ሰላማዊ ሰልፊ እንከለዉ ብሓይልታት ጸጥታ ዝተቐትሉ ዜጋታት ሕንህ ዝፈዲ እቶም ኣብ ስልጣን ዘለዉ መራሕቲ ናብ ፍርዲ ምስ ዝቐርቡ እዩ ክብሉ ብዓውታ የቃልሑ ኣለዉ ህላወ ባሕርያን ኢራን ኣብ ቀይሕ ባሕሪ ንእስራኤል ስጋት ፈጢሩላ ኢራን ህላውያ ኣብ ቀይሕ ባሕሪ ንምዕባይ ኣብ ተሰርሐሉ ዘለዋን ተወሰኽቲ መራኽብ ኩናት ሙፋራ ኣቓልቦ እስራኤልን ምዕራባውያን ሃገራትን ክስሕብ መጅማሩ ተገሊጹ ማዕከናት ዜና እስራኤል ብዘቃልሕዎ ዘለዋ ዜና መሰረት ኢራን ኣብ ቀይሕ ባሕሪ ኣዋፊራትን ዘላ መራኽብ ኩናት ንእስራኤል ጸጥታዊ ስጋት ይኾና ምህላውን ሓቢረን ሚኒስትር ምክልኻል እታ ሃገር ቤኒ ጋንተስ ኣብ ዝሃቦ መግለጺ ብፍላይ ኣብ መጻቦ ባብ ኤል መንደብ ናይ ስለያ መራኽብ ኩናት ኢራን ከም ዝተዋፈራ ዝሕብር ጭብጢ ኣኪብና ኣለና ክብል ገሊጹ ኣቐድማ ቢላብቲ ዞባ ዝነበረት ናይ ኢራን መርከብ ጽገና ክግበረላ ብዝብል ምኽንያት ምስ ተኣልየት መተካእታ ዝተዋፈረት መርከብ ኩናት ሙሉእ ናይ ስለያ ዓጥቅን ኣጽዋርን ዝዓጠቐት እያ ክብል እዩ እቲ ሚኒስትሪ ምክልኻል ዝገልጽ ኣብ ጅቡቲ ዓስኪሩ ዘሎ ሰራዊት ኣሜሪካ ነታ መርከብ ኣቐዲሙ ኣላልዩ እኳ እንተጸንሐ ንኻልኦት ሃገራት ሓበሬታ ኣይሃበን ክትብል እስራኤል ትወቅስ ኢራን ንግዳዊ መራኽባ ንምሕላው ኣብ ቀይሕ ባሕሪ 6 መራኽብ ኩናት ክትዋፍር እንከላ እስራኤል ብወገና ህላዊ ኢራን ኣብቲ ዞባም ጸጥታዊ ስጋት ጥራይ ዘይኮነ ናይ ባሕሪ ንግዳዊ ንጥፈታት እውን ኣብ ሓደጋ ምህላውያ እትገልጽ ሰለስተ ደርፍታት ማይክል ጃክሰን ተኣልየን ብናይ ሓሶት ድምፂ ዝተሰርሐየን ተባሂለን ብቕጻሊ ኸዛረባ ዝጸንሓ ሰለስተ ደርፍታት ማይክል ጃክሰን ካብ ኣገልግሎት ፈነወ ደርፍታት ተኣልየን ሞኒስተር ኪፕ ዩር ሄድ ኣፕ ኤንድ ብሬኪንግ ኒውስ ዝብላ ዜማታት ድሕሪ ሞት ማይክል ተዛዚመን ብ2010 ኣብ ዝወፅእ ኣልበም ዝተኻተታ ስርሓትን ካብ ሽዑ ጀሚሩ ሓንቲ ኣፍቃሪት ሙዚቃ ጃክሰን እቲ ድምፂ ብዝተኸፍሉ ደረፍቲ ዝተመለዩ ክትብል ብዘቕረበቶ ክሲ ኣብ ቤት ፍርዲ ከካትዕ ጸኒሑ ሙዚቃ ሶኒን ወኪል ንብረት ጃክሰንን ግን መላ የዞም ሙዚቃታት ምስ መበቆላውነት እቶም ስርዓት ዘተሓዝ የብሉን ኢሎም ነቲ ስጉምቲ ድማ ምስተን ዜማታት ተታሓይዙ ዝነበር እንካን ሃባን ንሓንሳን ንሓዋሩን ዝውዳሉ ዝሓሸን ዝቐለለን መንገዲ ይኽብሉ ኣብ መግለጺኦም ሓቢሮም እቲ መግለጺ ወሲኹ ትኩረትና ኣብ ዝሕጉስ ሓድሽን ቀጻሊ ፕሮጀክታት ውርሻታት ማይክል ጃክሰን ክኸውን እዩ ዝተረፈ ዜማታት እቲ ኣልበሙን ኣብ ቦትኦም ኣለዉ ይብል እዚ ኣልበም ብ2010 ዝወፅእ ኮይኑ ቅድሚና መደበራት ሙዚቃ መኻዱ ግን ስድራቤት እዚ ስነጥበባዊ ኩሎም ደርፍታት ተሰሪሑ ወዲዎም ድዩ ዝብል ጥርጣረታት የልዕሉ ነይሮም ንሱ ብ2009 ከም ዝሞተ ዝዝከር እዩ ወዲ ሓወ ቴርል ነዚ ጽላለ ክከላኸሎ ፈቲነ
ኣይሰምዑንን ክብል ኣብ ትዊተር ጽሒፉም ሓፍቱ ላቶ ያህድማ ንሱ ኣይመስልን ኢላ ሶኒ ኣብ ዘውፅኦ መግለጺ በተኸታታሊ ኣብ ዘካየድናዮ መጽናዕታት ዝረኸብናዮም ውጽኢታት እምነት ነይሩና እቶም ድምጻውያን ይኹኑ እቶም ምስኡ ኣብ ስቱድዮ ዝነብሩ ኩሎም ናትዮም ኢሉ እቲ ኣልቡም ምስ ተፈነወ ኣብ ዝወጽእ ጽሑፍ እዚ ኣልበም 9 ቅድሚ ሕጂ ዘይተፈነወ ዜማታት ማይክል ጃክሰን ዝሓዘ እዩ እዚኦም ኣብ ቀረባ ግዜ እቲ ኦሪጂናል ድምጽን ብኣዋሃርቲ ብዝተገበረ ምውሃድ ተወዲኦም ኣለዉ ይብል ይኹን እምበር እቶም ሙዚቃታት ምስ ተሰምዑ ኣፍቀርቲ ኣብ ልዕሊተን ሰለስተ ዜማታት ጥርጣረታት ኣሕዲሮም እቲ ብወግዒ ዝበሃል ጃክሰን ብ2007 ነዘን ዜማታት ጽሒፉ ምስ ኣባላት ጉጅሉ ኤድዋርድ ካሲኮን ጄምስ ፓርቴን ከም ዝቐድሐን ኣብ ዙርያ ዝወፁ ሕሜታታት ግን ጃሰን ማላቺ ዝተባህለ ኣሜሪካዊ ደራፊ ዘምጾም ድምጻውያን ነተን ስራሓት ከም ዝተጻወቱን ይገልጹ ቦሪስ ጆንሰን ካብ ሓላፍነት ዓቀባዊ ሰልፊ ክወርድ እዩ ቀዳማይ ሚኒስተር ብሪጣንያ ቦሪስ ጆንሰን ደገፍ ሚኒስተርታቱን ኣባላት ፓርላማን ድሕሪ ምስኣኖም ካብ ሓላፍነት ዓቀባዊ ሰልፊ ክወርድ ምዃኑ ተፈሊጡ ድሕሪ ሂደት ኣዋርሒ መርሒ እቲ ሰልፊ ንምራጽ ውድድር ዝካየድ ኮይኑ ቅድሚ እቲ ኣብ ወርሒ ጥቅምቲ ዝካየድ ጉባኤ እቲ ሰልፊ ሓድሽ ቀዳማይ ሚኒስተር ስልጣን ክሕዝ እዩ ክሳብ ሽዑ ግን ቦሪስ ጆንሰን ቀዳማይ ሚኒስተር ኮይኑ ክጸንሕ እዩ ብርክት ዝበሉ ሚኒስተርታትን ኣካይዳት ቀዳማይ ሚኒስተር ብምቋም ስልጣኖም እኳ እንተሓደጉ ሚኒስተር ቦሪስ ክቕጽል ምዃኑ ፈኪሩ ነይሩ ሕጂ ግን ክወርድ ወሲኑ ይርከብ ቻንሰለር ናዲም ዛሃዊ ዝርከቡ ላዕለዎት ኣባላት ካቢኑ ካብ ስልጣኑ ክወርድን ምስ ክብሩ ክነብርን እዮም መኺሮምዎም ሚስተር ጆንሰን ነቲ ስልጣኑ ክረክብ ምዃኑ ዝሕብር መግለጺ ሎሚ ክህብ ተጽቢት ይግበረሉ ቦሪስ ጆንሰን መርሓ ሰልፊ ዓቃባውያን ኮይኑ ድሕሪ ምምራጹ ኣብ ሐምሌ 2019 እዩ ቀዳማይ ሚኒስተር ኮይኑ ድሕሪ 5 ኣዋርሒ ኣብ ዝተኻየደ ሓፈሻዊ ምርጫውን ዓብላሊ ድምጺ ብምርካብ ተዓዊቱ ንሱ ነቲ ብሪጣንያ ካብ ኤውሮጳዊ ሕብረት ንምውጻእ ዝግበር ዝነበረ ፈተነታት ብሬክዚት ከተግብሮ ምዃኑ ቃል ብምእታዊው ኣብቲ ሓፈሻዊ ምርጫ ክዕወት ክኢሉ እንተኾነ መንግስቱ ኣብ ዝሓለፈ ኣዋርሒ ብዝተፈላለዩ ጉዳያት በተደጋጋሚ ክነቀፍ ጸኒሑ ሓደ ካብቶም ዝነቀፈሎም ጉዳያት ኣብ እዋን ዕጽዋ ለበዳ ኮሮና ኣብ ቤተ መንግስቲ እቲ ሃገር ዝገብሮ ዝነበረ ጽምብላት እዩ ኣብ ሰሙን ዝተራየ ተቃውሞታት ግን በተቀዳማይ ሚኒስተር ምክትል ሓላፊ ዊፕ ዝነበረ ክሪስ ፒንቸር ንዝቀረበሉ ክሳት ጾታዊ ብዕልግና ዝሓዙ ኣገባብ ድሕሪ ምቅልዑ ዝተለዓለዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና መሳና ስለ ጽናሕኩም ብልብነ መስግን በብዘለኹሞ ሰላም